ምናልባት ትጋጣምታት ንሕና ልክዕ ይርዳእና እዩ ተኸታተልትና ኩላኹም ትፅበዩና ምዃንኩም ንፈልጥ ኢና ብዝኾነ ግን እዚ ኣብ መላእ ዓለም ተኸሲቱ ዘሎ ሕማም ኮረና ዝበሃል ንዓና እውን ሓደ ካብቶም ኣካላት ናይቲ ዓለም ስለ ዝኾንና ተጸለውቲ ስለ ዝኾንና እሱ እውን ስለ ዝጸለወና ብከምዚ ምክንያት ኢና ተጣፊእና ሕጂ ግን ኣብ ቀረባ እዋን ስራሓትናን ብኣቕምና ዘዳለናየን ሒዝና ከም ቀደምና ክንመፀኩም ኢና ምከታልኩም ኣይፈለየና ክቡራት ተኸታተልትና ርኡ ርኦ ኮይንና ክንዕልን ወስማዕ ኣሎ እቶም ገዛኹም ጋ ሰምዕዎን ድዮም ኣታታ ይፈሊጠ እንድ ተግጫዓተይ ነዛርድ ነዛኳለቲ ራድዮ እሲ ባርቲ ዶ ገራትላ ሽዑ ዩ ሰምዑ ነይሮም ምስ ገብረዝጊ ሕጂ ሕማም ዶ ሕማም እዩ ይብሉ ነይሮም ኣነኸ ኣብኡ ካልቲ ራድዮ እየ ክሰምዓለ ደርፊ ልሒዘ ክመፅእ እሞ ሰሚዑ ሞ ከለውሲ ኣፍካ ከም ዝግበረሉ ምስ ሰብኣይ ተሓወስከ ይበልካ እንታ ከምኡ ዋል ሓንቲ ኣይበሉንን ሕጂ እንደ ግዳን ንስኻ ግዳን ፅቡቅ ገይርካ ነጊርካ ንሕጂ ከምዚ ገረ እንታይ ኮንኩም ከምዚ ደገበርኩም ኢለ ኣዋ ሕጂ ኩሎም ክርዮም ባዕለ ይበ ኣደይ ኮ እዚ ንክልተ ያለ ሂባትና ንዓኻ ንሳኣለን ኢላት ንሂባትኒ ኣታ ፅቡቅ ገራ ዋ ሕጂ እኳ ተማሒርና ዋ ናናይ መሰጥሪትናና ትበል ኣታ ንዕና ይስክበል ገሎ እንዲኻ ምፅኻ ዋ እንታይ ማዓልቲ ይወድ ወዳዓይለስ ግሎቕማፅ መታዕልል እቲ ድስን መሲልካዶ ኳሌቲ ራድዮ እየ ሕጂ ድማ ዘረባ መፀኻ ኣታደርፊ ዶ የለኒ ታኳሌቲ ራድዮይ መናምነክስኸ ኣብዚዚ ኣተራሕካራሕካብዚያራሕካ ኳሌቲ ረእስክ ተዘረብ በዳውን ዝግበር ምትንኸፋት ይኹኑ ዝተፈላለዩ ምቅብባላት ምውጋድ ኣትስራብ ሎምተመፅዮ ዘለኹ ዘረባሲ ከላኸሊ ምጥቃቅ ወንዲል ፅሬት ኣዳውና ብሳምና ደጋጊምና ምሕፃብ ከምኡ እውን ካብና ግን ዝግበር መገሻታት ብፍላይ ድማ ናብ ዝተፈላለዩ ሃገራት መገሻ ክንቋቃ ሕማም ትረክተምፅና ብትሕትና የፍለጥ ነብስ ወከፍ ሰብ እነዚ ተባዕን ሓደገኛን ዝኾነ ሕማም ኮሮና ቫይረስ ንምክልኻሉ ሓላፍነቱን ግዴትን ምጥፋኽ እስ ወላ ንቲ ስልክ ወይለ እንዳሳለ ዋ እንታ ከምዘመቕር ዓውዲ ተሸፋፊንካ ኣይጫዓኻ እንዲኻ ኣታ ሰላም እንዳ በትሪ ሰላም ትብለኒ ኣትፈልጥን ሕማም ኮሪና ድበሃለ መፂእ ዘሎ ኳሌቲ ራደይሲ ክንደይ ግዜ ተዛሪባትሎ ሕማም ኮሪና ዝበሃል መፂእ ኣሎ ሰላም ኣይትበሃሉ ኣትታናኸፉ ተፋናቲትኩም ክዱ እዚ ኩሉ ክትብል ቀንያስ ኣፈለጥካን ኣሃ ናይዚ ሕማም ኮሮና ዲኻ ኣተወረገ እዚኣ ከማን ኣልጊብካ ላትኸውን ኢኻ ከምዚ ኣገርና ክንሕንስሳ ሓቂኻ ሓቂኻ ኣንታ ንሕና ዘይዘከርናዮ ንስኻ ዘኪርከ ንፉዕ ንፉዕ ናይ ባሓቂ ንፉዕ ኣታ ኣቻኻ ደርስኪ እንታይ ኮንካ ከምዚ እናተይ ከምዚ ግበር ምዝኾነ ሰብካ ኣይትላገብ ወረ ነሳለ ረኺበዮ ነረ ለጊበዮ ከይትብ ኣይብኒ ከምኡ ክገብረ ሳላሓወይ ካብ ጭስ ክዝኩረ እየ ክዝኩረ እየ ጀኻ ሕሙም